እዚ ካልኣይ ክፋል ናይቲ ብዛዕባ ኩነታት ኤርትራውያን ስደተኛታት ኣብ ማዓስከራት ስደተኛታት ኢትዮጵያ በዚ ኣብ ትግራይ ዝተፈጸመ ኩናት ዘጋጠሞም ነገራት ነቃልሖ ዘለና መደብ እዩ። ንሎሚ ካልእ ውፃእ መዓት ስደተኛ ነቲ ፍጻሜታት ብዕለታት ኣደጊፉ ዝለኣኸልና ጽሑፍ ይቐርብ። ኣብ መደበር ስደተኛታት ሕጻት ብዝተፈላለዩ ሰባት ይግለጽ ከም ዘሎ ሰራዊት ኤርትራ 2 ሰዓት ናብቲ ማዓስከር ከም ዝኣተውን ኣብቲ ካልኣይ ኣስታት 11,000 ሰባት ካብቲ ማዓስከር ከም ዝወፁ እዩ ዝግለጽ። እዚ ነዚ ጽሑፍ ዝለኣኸልና ካብቶም ኣብ ካልኣይ ግዜ ምስቶም ዝበዝሑ ስደተኛታት ናብ ኤርትራ ተወሲዱ ድሕሪ ምጽናሕ ምስ ካልኦት ውሑዳት ሰባት ሃዲሞም ናብ ኢትዮጵያ ካብ ዝኣተዉ ሓደ እዩ። ነዚ ዝመሳሰልን ቁሩብ ፍልልያት ዘለዎን ዝተኣከበ ሓበሬታ ኣብ ዝቕጽል ክፋል ክቐርብ እዩ። ንሎሚ ናብቲ ዝተላእከልና ጽሑፍ ከስግረኩም። ቅድሚ ኩናት ምጅማሩ ገለገለ ሓለፍትን ሓኻይምን ኣባላት ቤት ጽሕፈትን ናይ ኣራ ገለ ሰራሕተኛታትን ሓለፍትን ናይ UNHCR በብቁሩብ ክወፁ ጀሚሮም ነይሮም እዮም። በዚ መሰረት ከዓ ግልጋሎት ምሃብ ጎዲሉ ነይሩ። 4/11/2020 ኣብ ሙሉእ ትግራይ ኩናት ተወሊዑ ካብን ናብን ምንቅስቓስ መጓዓዝያ ነኪዩን ተደሪቱን ተፍቲሽ በዚሑን ኣብ ከተማታት ትግራይ ብፍላይ ከዓ ኣብ ከተማ ሽረ ዝቕመጡ ዝነበሩ ኤርትራውያን ስደተኛታት ነናብ ማዓስከሮም ውሒዞም ቁጥሪ ስደተኛታት ኣብ ማዓስከራት በዚሑ ውሕስነት ንምርካብ ብንጹር ግን ኩሎም ትካላት ረድኤት UNHCR ኣራን WFP RCC ብተወሳኺ ዓደልቲ እኽልን ሓኻይምን ከይተረፉ ገዲፎም ስለ ዝወፁ ዝኾነ ዝጣበቐሉን ኩነታት ስደተኛታት ዝፈልጥን ዝሕክምን መሸረፍ ዝህቦን ዘይብሉ ስደተኛ ኣብ ሓዲግ ተሪፉ ኩሎም ቤት ጽሕፈታትን ወሃብቲ ኣገልግሎትን ተዓጽዮም ዝገደደ ኮይኑ ዕለት 16/11/2020 ሰራዊት ምክልኻል ኢትዮጵያ ናይ ምዕራብ ትግራይ ሕሞራን ባድመን ኩናት ወዲኦም ብመስመር ደደቢት ሽረ ብሽራሮ ሽረ ገይሮም ሓሊፎም ንማዓስከር ስደተኛታት ሕጻት ስለ ዘይተኣልዩ ግና ዝኾነ ጉድኣት ኣይነበረን። እቲ ሽግር እውን ዝሓለፈልና መሲሉና ነይሩ። ናይቲ ከባቢ ሕብረተሰብ ግን ብብዝሒ ንብረቱን ጥርየቱን ገዲፉ ይሃድም ነይሩ። ስደተኛታት ግና ዝተንቀሳቐሰ ኣይነበረን። ካብ ሕብረተሰቡን ዝተጎድአ ኣይነበረን። ብሰላም ሓሊፎም ጽርግያ ዕለት 19/11/2020 ሰራዊት ኤርትራ ናብ ማዓስከር ሕጻጽ መጺኦም ብስቲ ኣብቲ ከባቢ ምስ ዝጸንሖም ሓይሊ ምልሻ ትግራይ ቀሊል ተኽሲ ነይሩ። ኣብቲ ዝነበረ ፎኪስ ኩናት ገለ ኣባላት ምልሻን ፖሊስን ገለ ውሑዳት ዝሃደሙ ሰባትን ጉድኣት ወሪዱ ብሓፈሻ ግና ኣብ ስደተኛታት ይኹን ናይቲ ከባቢ ሕብረተሰብ ዝወረደ ጉድኣት ኣይነበረን። ይኹን እምበር እቶም ተቐማጦ ናይቲ ከተማ ሕንጻጽ በቲ ኩናት ሰጊኦም ገዛውቶም ገዲፎም ስለ ዝሃደሙ ብድሕሪኦም ገለ ዘይሓላፍነታውያን ደቂ ዓድን ገለገለ መንእስያት ናይቲ ስደተኛታትን ኣብ ገለገለ ገዛውቲ ብምእታው ንብረት ኣልዒሎም ወይ ወሲዶም ሓለፍቲ ሰራዊት ኤርትራ ኣኼባ ገይሮም ሓደ ንብረት ናይ ሲቪል ኣይተልዕሉ 2 ንዓዱ ክኸይድ ዝደሊ ክኸይድ ይኽእል እዩ መንግስቲ ኤርትራ ምሕረት ገይሩልኩም እዩ ወዘተ ዝብል መደረ ስሚዖም እቲ ስደተኛ ግን ስለ ዘይኣመነ ንኤርትራ ዝኸደ ኣይነበረን። ዕለት 23/11/2020 በቲ ናይ ዕለት 19/11 ዝነበረ ኩነታት ገለ ምልሻታትን ዕጡዋትን ናይቲ ከባቢ ሕብረተሰብን ብምማቶም ገለ ንብረት እውን ብምዕናውን ብምዝራፉን በዚ ምስምስን ምኽንያት ብምግባር ሕነ ቀራናት ንጓዕማማት ከም ዝበሃል ዓንጾን ማዕጾ ገይሮሞ ገለ ምልሻታት ናይቲ ከባብን ዕጡዋትን ማለት ሰብረት ናይቲ ከባብን ብምውድዳብ ናብ ማዓስከር ሰሊኾም ብምእታው ካብ ስደተኛታት 9 ተቐቲሎም 18 ከዓ ኣቑሲሎም እቶም ዝሞቱ ኣብቲ ማዓስከር ተቐቢሮም ካብቶም ቁስላት ከዓ ዝሕክሞም ይኹን ዝኣልዮም ስለ ዘይነበረ 13 ቁስላት ንኤርትራ ክለኣኹ ከለዉ እቶም 5 ግን ቀሊል መውጋእቲ ስለ ዝነበሮም ኣብቲ ማዓስከር ተሓኪሞም ሓውዮም። ዕለት 24/11/2020 እቲ ኩናት ብኡኡ ገይሩ ስለ ዝቐጸለ ካብቶም ናይቲ ከባቢ ምልሻን ናይ ከባቢ ሕብረተሰብን ብዙሕ ጉድኣት ወሪዱ
በዝን ክንድዝን ከዓ ሙሉእ ናይቲ ከባቢ ሕብረተሰብን ምልሻን ኣብ ልዕሊ ኤርትራውያን ሕነ ናይ ምፍዳይ ስምዒታት ስለ ዝሓደረ ኣብቲ ስደተኛ ህዝቢ ከቢድ ራዕድን ፍርሕን ጭንቀትን ወሪዱ እናሃለወ ኣብ ዕለት 28 ወርሒ 11 2020 ከባቢ ሰራዊት ኤርትራ ገለገለ ተቃወምቲኦም ዝበሃሉ RCC ዝበሃሉ ምስ ኣራ ኮይኖም ዝሰርሑን ነቲ ስደተኛ የጋፍዑ ነይሮም ዝተባህሉ ገለ 16 ክሳብ 20 ኣቢሎም ዝኾኑ ሰባት ኣሲሮም ናብ ኤርትራ ወሲዶሞም ከባቢ ዕለት 30 ወርሒ 11 2020 እውን ኣባላት ሰራዊት ኤርትራ ካብ ኤርትራ ዝመጹን ኣብቲ ማዓስከር ዝጸንሑን ዝበልዎ ኣስቤዛ ሩዝ ሽኮር እኽሊ ውሑድ ይኹን እምበር ነቲ ስደተኛ ዓዲሎሞ ነይሮም እዮም ዕለት 4 ወርሒ 12 2020 እዚ ከምዚ ኢሉ እንከሎ ስደተኛ ነብሱ ንምድሓን ምስ ሰራዊት ኤርትራ ክኸይድ እንዳተጸበየ ሃንደበት ዕለት 4 ናይ ምሸት እቶም ሰራዊት መኻይኖም ተጻዒኖም ኣብ ረመጽ ማለት ትግራዎት ኣብ ልዕሊ ስደተኛ ሕነ ናይ ምፍዳይ ስምዒት ከም ዘለዎም እናፈለጡ ትእዛዝ ግዲ መጺዎም ገዲፎሞም ከዱ ማዓስከርና ኣብ ከቢድ ራዕዲ ተዋሒጡ ረዳኢ ዘይብሉ ህይወቱ ኣብ ትሕቲ ፍርዲ ምልሻታት ትግራይ ተረፈ ዕለት 5 ወርሒ 12 2020 ተጋሩ ምልሻን ዕጡቃትን ኣብ ውሽጢ ማዓስከር ብምእታው ተኽሲ ጀሚሮም እዚ ተኽሲ እዚ ኣብ ውሽጢ ማዓስከር ብረት ንኸይህሉን ሰራዊት ብሓቂ ከይዱን ኣይከይዱን ንምርጋጽ ዝገበርዎ ናይ መፈተሺ ተኽሲ እዩ ዝነበረ እንተኾነ ስደተኛታት በቲ ዝቐደመ መቕዘፍቲ ተሰናቢዶምን ርዒዶምን ስለ ዝጸንሑ ፍርቂ ማዓስከር ተባታቲኑ እግሩ ናብ ዝመርሖ ነብሱ ንምድሓን ሃዲሙ ናብ ጎቦታት ትግራይ ፋሕ በለ ዕለት 6 ወርሒ 12 2020 እዚ ከምዚ ኢሉ እናሃለወ ናይቲ ከባቢ ምልሻታት ፋስን ጎዘሞን ዝሓዙ ናይቲ ከባቢ ሕብረተሰብን ተኣኻኺቦም ሕነ ቀራናት ንጓዕማማት ኣብ ኤርትራውያን ስደተኛታት ሕነ ንምፍዳይ ተበጊሶም እንተኾነ ብዕድል እግዚኣብሔር ዓበይቲ ዓዲ ናይቲ ከባብን ገለ ምድባት ሰራዊት ትግራይን ገለውን ዕጡቃት ተቃዋምቲ ናይ ኤርትራ ዝበሃሉን ብሓባር ብምዃን ነቲ ስደተኛ ንምጽናት ተበጊሱ ዝነበረ ምልሻን መንእስያትን ግደፉ ንስደተኛታት ምቕታል ጉቡእ ኣይኮነን ደም ብደም ኣይትከኣን እዩ ንህዝብናን ንብረትናን ዝበደለ ሰራዊት ኤርትራ እዩ ብተወሳኺ ነዞም ስደተኛታት እዚኦም እንተቐቲልኩሞም ብናይ ዓለም ሕብረተሰብ ጽቡቕ ኣይኮነን ድሓርካ ሰራዊት ኤርትራ መጺኡ ንብሙሉኡ ናይ ዝከባቢ ዓድታት ከጽንቶ እዩ ወዘተ ብዝብል ሓሳባት ነቲ ዝነበረ ናህሪ ከዘሓሕልዎ ክኢሎም በዚ ከዓ እቲ ማዓስከር ካብ ምጽናት ድሒኑ ይኹን እምበር እቲ ብዕለት 5 ወርሒ 12 2020 ዝተባታተነ ህዝቢ ዝኸፍአ ሽግር ገጠሞ ኣብቲ ጎቦታትን ርሑቕ ዓድታትን ዝጸንሑ መንእስያትን ምልሻታትን ትግራይ ብሕማቕ ተቐበልዎ ኣብቲ በረኻታት ገለ ስደተኛታት ቁጽሮም ዘይተፈልጠ ተቐቲሎም እዮም ክልተ ቁስላት ከዓ ብዕድል ተጸይሮም ናብ ማዓስከር ተመሊሶም ካልኦት ግና ብምልሻ ትግራይን መንእስያት ከባብን ንብረቱ እናተዘምተን እናተኸብከበን ናብ ማዓስከር ተመልሱ ንኣብነት ብዕለት 9 ወርሒ 12 2020 ልዕሊ 2000 ሰባት ተኸብኪቦም ናብ ማዓስከር ተመሊሶም በብዘለዎ ከዓ በማኢታት እንዳተመልሱ ማዓስከር ዳርጋ መሊኡ እቶም ኣብ በረኻታት ትግራይ ዝተቐትሉ ግን ዝነግረሎም ይኹን ዝቐብሮም ኣይረኸቡን ገለ ግሩሃት ተጋሩውን ካብቲ በረኻታት ናብ ማዓስከር ሬሳኹም ኣለልዩ ዝብል መልእኽቲ ሰዲዶም እንተኾነ ተኣማሚኑ ናብቶም ሬሳታት ዝኸይድ ስደተኛ ኣይተረኽበን ካብ ዕለት 6 ወርሒ 12 2020 ክሳብ ዕለት 10 ወርሒ 12 2020 ኩሉ ተባታቲኑ ዝነበረ ስደተኛ ተመሊሱ መስመር ቴሌፎን ስለ ዘይነበረ ዝገብሮ ነገር ኣይነበረን ብድሕሪዚ ብዝተገብረ ቁጥሪ ህዝቢ ከዓ 11,000 ህዝቢ ማለት ስደተኛ ኣብ ማዓስከር ክርከብ ከሎ 1,200 ስደተኛታት ከዓ ሃልዋቶም ኣይተፈልጠን ገለ ካብዚኦም ዝጠፍኡ ገለ ንኤርትራ ገለ ንከተማ ሽረ ንክልል ኣምሓራ ሰጊሮም ነብሶም ከድሕኑ ዕድል ዝረኸቡ ክኾኑ ከለዉ ገለገለ ከዓ ቁፅሮም ኣይፈለጥ እምበር ኣብ በረኻታት ትግራይ ብመንእስያት ምልሻታት ትግራይን ተቐቲሎም ዝተረፉ እዮም ብድሕሪዚ ማዓስከር ካብ መቕተልትን ምብትታትን ድሒኑ ብሰራዊት ትግራይ ተኸቢቡ ካብ ዓለም ይኹን ካብ መንግስቲ ኢትዮጵያን ኤርትራን
ካብ ወሃብቲ ረድኤትን UNHCR ኣራ ወዘተ ተገሊሉ ህይወቱ ኣብ መዓልታዊ ስግኣት ተሸሚሙ ክነብር ጀሚሩ። ብዝኸፍአ መልክዑ መግቢ የለን፣ ሕክምና የለን፣ ውሕስነት የለን። ሰባት ግና ብጥሜትን ሕማምን ክሞቱ ጀሚሮም። ንኣብነት ኣብ ከባቢ ዕለት 15 ወርሒ 12 2020 ክልተ ሰበይትን ሓንቲ ህፃንን ሞይተን። በዚ ከዓ ዓበይቲ ሰባት ካብ ስደተኛታት ተኣኪቦም ናብቲ ሰራዊት ትግራይ ብምኻድ ጥርዓን ኣቕሪቦም ገለ ፍታሕ ንምርካብ ወይ መገዲ ክኸፍትሎም ሓተቱ። ስደተኛ ናብ መግቢ ዝረኽበሉ ቦታ ክኸይድ ወይ ገለ ፍታሕ ክገብርሉ ሓተቱ። እቲ መልሲ ድማ ሽማግለ ኣውፂኦም ናብ ከተማ ሽረ ብምኻድ ናብ UNHCR ኣራን ከይዶም ጥርዓን ክቕርቡ ዝብል መልሲ ተዋህቦም። በዚ መሰረት ከዓ ሓደ ካህን ማለት ቀሺ፣ ሓደ ሓኪም፣ ክልተ ዓበይቲ ሰባት ብጥቕልሉ 4 ሰባት ናብ ሽረ ተላኢኾም። ዕለት 21 ወርሒ 12 2020 ልኡኻት ናብ ከተማ ሽረ ኣትዮም። ጥርዓን ጽሒፎም ከዓ ናብ ቤት ጽሕፈት UNHCR ኣራን ሬድ ክሮስ ኮማንድ ፖስት WFP ኣብፂሖም። እንተኾነ ዝዕግብ መልሲ ጥራይ ዘይኮነስ ብዛዕባ ስደተኛታት ሕፃፅ ዝግደስ ትካል እውን ኣይተረኽበን። ጥርዓንኩም ንልዕሌና ንሕልፎ ኣለና ዝብል መልሲ ጥራይ እዩ ነይሩ። ዕለት 25 ወርሒ 12 2020 ካብ UNHCR ኣራ ዝተዋህበ መልሲ ንሽማግለታት ተዋሂቦም እቲ መልሲ ናይ ስደተኛታት ጥርዓን ብግቡእ ተዘራሪብና ናብ ልዕሌና ኣሕሊፍናዮ ኣለና፣ በብደረጅኡ ከዓ ክፍታሕ እዩ፣ ብፍላይ መግቢ ማይ መድሃኒት ኣብ ዝሓፀረ ክፍታሕ እዩ ዝብል ነይሩ። እንተኾነ ዝመፀ ፍታሕ ኣይነበረን። እቶም ሽማግለ ክልተ ንማዓስከር ክምለሱ ከለዉ እቶም ክልተ ከዓ ዳግማይ ጥርዓን ንምቕራብን ካብ ኣዲስ ኣበባ ዝመፁ ኣዋሃድቲ ረድኤት ንምርካብን ተፀቢዮም። ን10 መዓልታት ዝኣክል ከዓ ኣብቲ ጀነራል ናይ ኮማንድ ፖስት UNHCR ኣራ ቤት ጽሕፈት ተመላሊሶም ፍታሕ ግን ኣይረኸቡን። ስደተኛታት ንወርሒ ሙሉእ ብዘይ ዝኾነ መግብን ሕክምናን ማይን እሞ ከበባ ሰራዊት ትግራይ ዳርጋ ጅሆ ብዝበሃል ኩነታት ኣብ ከቢድ ራዕድን ጭንቀትን ጥሜትን ሕማምን ጸኒሖም። ሕሉፍ ሓሊፎም ለይቲ ኣብ ገዛ ኣብ ባዞ እናሸኑ ወርሒ ኣሕለፉ። ገለ ሃዲሞም ዝወፁ ስደተኛታት ግን ንከተማ ሽራሮ ማለት ናብ ዶብ ኤርትራ ብምኻድ ናብ ሓለፍቲ ሰራዊት ኤርትራ ብምኻድ 11,000 ህዝቢ ኣብ መዓስከር ሕፃፅ ብጥሜትን ሕማምን ይመውት ኣሎ ሓግዙና ዝብል ጥርዓን ኣቕሪቦም ነይሩ። ኮይኑ ከዓ ዕለት 3 ወርሒ 1 2021 ሰራዊት ኤርትራ ብታንክታትን ከቢድ ብረትን ረሻሻትን ዝተሰነየ ሰራዊት ኣምሪሑ ነቲ ኣብቲ ከባቢ ዝነበረ ሰራዊት ትግራይ ምልሻን ጨራሪጉ መስዋዕቲ ከፊሉ ሓደ መኪና ሙሉእ ውጉኣትን ምውታትን ብምኽፋል ነቲ ህዝቢ ማለት ስደተኛ ከባቢ 30 ዝኾኑ ብሰራዊት ትግራይ ተኣሲሮም ዝነበሩ ስደተኛታትን ብዘይ ጉድኣት ከውፅዎም ክኢሎም መገዲ ድማ ከፈትሎም። ክወፅእ ዝደሊ ሕጂ ይውፃእ ስለ ዝበልዎም ከዓ ብሙሉእ ስደተኛ ነዚ ዕድል ተጠቒሙ ንሽራሮ ናብ ዶብ ኤርትራ ክወፅእ ጀመረ። ዕለት 4 ወርሒ 1 2021 ጅሆ ተታሒዙ ዓቕሉ ፀይብዎ ዝነበረ ስደተኛ ሕፃፅ ከዓ ብዘይተረፍ ብገዛ ፍቓዱ ነብሱ ንምድሓን ጉዕዞ ናብ ሽራሮ ማለት ዶብ ኤርትራ ጀመረ። ብሰራዊት ኤርትራ ተዓጂቡ ብዘይ ስግኣት ን3 መዓልትን ለይትን ብእግሩ ብዘይ መግብን ማይን ተጓዒዙ ከዓ ናብ ሽራሮ ኣተወ። ኣብቲ ጉዕዞ ሰራዊት ኤርትራ ካብ ሓለዋ ሓሊፎም ንኩሉ ህዝቢ ክፅዕንዎን ክቕልብዎን ስለዘይከኣሉ ህዝቢ ብዘይካ እንተኽኢሉ ሓደ ቅያር ክዳን ካልእ ከውፅእ ኣይከኣለን። ህይወቱ ግን ድሒኑ። ካብቲ ጉዕዞ እውን 2 ሰባት ብድኻምን ብሕማምን ክሞቱ ከለዉ ገለውን ኣብ መገዲ ዝሓረሳ ነይረን። እቶም ዝደኸሙን ዝሓመሙን ዝሓረሳን ከዓ ብሓገዝ ወተሃደራት ኤርትራ ንሽራሮ ብሰላም ኣትዮም። 6 ሰባት ከዓ ካብቲ ህዝቢ ኣልጊሶም ማይ ክሰትዩ ኣብ ሓደ ሩባ ምስ ኣተዉ ተቐቲሎም ተረኺቦም ዝብል ወረ ከዓ ነይሩ። በዚ በለበቲ ግን እቲ ልዕሊ 10,000 ህዝቢ ብዘይተረፍ ብደገፍ ሰራዊት ኤርትራ ነብሱ ድሒኑ። ኣብ ሽራሮ ኣትዩን እፎይታ ረኺቡ። መስመር ቴሌፎን ረኺቡ ነናብ ቤተሰቡ ነንሕድሕዱ ድሃይ ክፈላለጥ ጀመረ። ልክዕ 2 ወርሒ ብዘይ መስመር ቴሌፎን ብዘይ UNHCR ኣፕራ ሕብረተሰብ ዓለም መንግስቲ ኢትዮጵያን ኤርትራን ጸኒሑ እኖ ሕጂ እቲ ዝበዝሐ ክፋሉ ዝሓለፈ ሓሊፉ እዚ ዝተረፈ ከዓ ንፋስ ዓለም ረኺቡ። ዝበዝሐ ሕጂ ኸ እንታይ ክንደግም ቶባ ድሕር ደጊም
ብምባል ንዓዱ ናብ ኤርትራ ከይዱ ገለገለ ውድእ ወረቃቅቲ ዘለዎም ካልእ ዕድላት ዘለዎም ውሕዳት ብመገዲ ከተማ ሽረ ገይሮም ናብ ማዓስከራት ማይ ዓይንን ዓዲ ሓርሽን ንኣዲስ ኣበባን ከይዶም ማዓስከር ሕፃፅ ከዓ ካብ ዕለት 4 ወርሒ 1 2021 ብዘይ ስደተኛ ተሪፋ ዝዓነወት ማዓስከር ተቐይራ